ሃሎ፣ ሰላም፣ ከመይ ትኾኑ ክቡራት ተኸታተልቲ ናይዚ መደብ? ሎሚ ካብ ቋንቋ ጀርመን ሒዘልኩም መፂአ ኣለኹ። ንዓኹም ክኸውን እዩ ዝበልክዎ ሱፐርላቲቭ ኮምፓራቲቭ ግሩንድፎርም። እዚ ማለት ከዓ Nominativsteigerung des Adjektiv፣ ኣርቲክል ፕሉስ ኣድጀክቲቭ ፕሉስ ኖመን። ለመዓት ንሪኦ መዓር ኣብ ምንፅፃር። እዚ ከዓኒ ኩሉ ግዜ ኣርቲክል ፕሉስ ኣድጀክቲቭ፣ ኩሉ ግዜ እቶም ቅፅል ምስቶም ኣርቲክል ምስ ቅፅል ማለት እዩ። ኣርቲክል ዝተደመሮ ቅፅል ዝተደመሮ ከዓ ስም ማለት እዩ። ኢና ክንሰርሕ ማለት እዩ። እቲ ኣርቲክልን እቲ ቅፅልን ምስቲ ስም ከመይ ይኸይድ ሕጂ ክንሪኦም ኢና ማለት እዩ። እዚኦም ብሕፅር ዝበለ መገዲ ማለት እዩ። ደድሕሪ ናውን ኣድጀክቲቭ ክመፅእ እዩ። ቅድሚኡ እውን ግድን ኣርቲክል ኣሎ። ምስዚኦም ሕጂ እንታይ ኣብ ኖሚናቲቭ እንታይ ዓይነት ኣድጀክቲቭ ክንብል ኢና፣ ኣብ እንታይ ኢና ክንብል፣ ኣብ ከምኡ ኣብ ኔትሪም፣ ኣብ ፌሚኒን፣ ኣብ ፕሉራል እውን ክንሪኦም ኢና ማለት እዩ። ኩሉ ግዜ ኣብ ቀቅድሚ እቲ ስም ቅፅል ክንህብ ከለና ኩሎም ሓደ ዓይነት ኣይክንህቦም ኢና ማለት እዩ። በብኣርቲክሎም ደር ተኮይኑ እንታይ ኢና ክንብል፣ ዳስ ተኮይኑ ከዓ እንታይ ኢና ክንብል፣ ወይ ድማ ዲ ተኮይኑ ኣርቲክል እንታይ ኢና ክንብል፣ ኣብ ፕሉራል እውን ከምኡ ማለት እዩ። ሕጂ ከም ኣብነታት ክንርኢ ኢና ማለት እዩ። ሕጂ ንኣብነት das ist der dicke Mann፣ ምክንያቱ ኣርቲክል ደር እዩ። ኣብ das ist das dicke Kind፣ ኣብ das ist die dicke Frau። ኣብ ፕሉራል እንተሪእና ከዓ das sind die dicken Leuten ማለት እዩ። ሕጂ ኣብ እቲ ግሩንድፎርም ኢና ዘለና፣ ኣብ ኮምፓራቲቭ፣ ኣብ ምንፅፃር እንተመፅና ሕጂ das ist der dickere Mann። ኣብ ኔትሪም ከዓኒ ኣብ das ist das dickere Kind። ኣብ ፌሚኒን ከዓ ተመፅና እውን das ist die dicke Frau። ፕሉራል das sind die dickeren Leuten። ሕጂ ነዚኦም ልክዕ ከም ፎርሙላ ክንሪኦም ክኣልና። ነዚኦም ልክዕ ከም ፎርሙላ እንተ ርኢናዮም ክንዛረብ እውን ኣይክፅግሙናን እዮም። ነቲ ኣርቲክል ምፍላጥ ጥራይ ከድልየና ማለት እዩ። ኣብ ሱፐርላቲቭ ተመፅኣ እውን ብዙሕ ደጋጋዒ ክኸውን እዩ። ብምሉኦም ናይ ሱፐርላቲቭ ተመሳሰልቲ እዮም። Das ist der dickeste Mann። Das ist das dickeste Kind። Das ist die dickeste Frau። Das ist die dickeste Tochter። እዚ ኣይፀሓፍኩላን ኣለኹ፣ ክንብል ንኽእል ማለት እዩ። በቲ ናይ ፌሚኒን ኣርቲክል ምጥቃም ማለት እዩ። Das sind die dickesten Leuten። ኣብ ምንታይ ፅሕና ሕጂ? ኣብ በሽትምተን ኣርቲክል ኢና ፅሕና። ሕጂ ከዓኒ ኣብ ኢንበሽትምተን ኣርቲክል ክንርኢ ኢና፣ ኣብ ታሕቲ ኢና ማለት እዩ። Das ist ein dicker Mann። እዚ ሕጂ ኣብ ኖሚናቲቭ ክኸውን ከሎ፣ ኣብ ኔትሪም ከዓኒ das ist ein dickes Kind። በዚ እዚኦም ሕጂ ከም ኣብነት የምፅኦም እምበር ብዙሕ ዓይነታት ብዙሕ ክንብል ንኽእል ኢና ማለት እዩ። ኣብ ፕሉራል እውን ኣብ ቅሬታ ኣብ ፌሚኒን ከዓ das ist eine dicke Frau። ፕሉራል ከዓ das sind dicke Leute። ኣብ ኮምፓራቲቭ እንተመፅና ከዓ das ist ein dickerer Mann። Das ist ein dickeres Kind። Das ist eine dickere Frau። Das sind dickere Leute። እዚ ኣብዚ ኮምፓራቲቭ ኣብ ምንፅፃር ኣብቲ ዝለዓለ ወይ ድማ ኣብሊፅና ንሪኦ ንብል ከዓ ምስቲ ናይ በሽትምተን ኣርቲክል ተመሳሰልቲ እዮም። Das ist ein dickester Mann ኣይንብል ኢና። Das ist der dickeste Mann ኢና ንብል። ምክንያቱ ኣብ ሱፐርላቲቭ ኩሉ ግዜ በሽትምተን ኣርቲክል ኢና ንጥቀም። ኣብዚ ሕጂ ንጥቀላ ዘለና ማለት እዩ። Das ist das dickeste Kind። Das ist die dickeste Frau። Das sind die dickesten Leute። ነዚኦም ልክዕ ከም ፎርሙላ ሒዝና ብተመሳሳሊ ኣብ ቀፃሊ ግዜ እንተ ርኢናዮም ብዙሕ ንክንዛረብ እውን ኣይክፅግሙናን እዮም። ልክዕ ከምዚኦም ጌርና ብዙሕ ኣብነታት ክንሰርሕ ንኽእል ኢና ማለት እዩ። ኣብ ቀፃሊ ከዓኒ ምስ ናይ ኣብነታት ሒዘልኩም ክመፅእ እየ። ብተመሳሳሊ ሰሰናዩ፣ ሰላም ቅነ።